ዝርዝራት ዜና። ንድምቀት መበል 25 ዓመት ዝኽሪ ስርሒት ፈንቅል ብመንእሰያት ዝተፈላለዩ መደባት እዮም ዝሰላሰሉ ዘለዉ። ከም ኣካል ናይዚ ድማ ሽግ ፈንቅል ዝሓዙ መንእሰያት ትማሊ ናብ ከተማ ባጽዕ ኣብ ዝኣተውሉ ድሙቕ ኣቀባብላ እዩ ተገይሩሎም። ወኪል ኤሪና ሄርሞን መኮነን ተወሳኺ ጸብጻብ ኣለዎ። ብዝተፈላለያ ከተማታትን ዓድታትን ዝሓለፈት ሽግ ፈንቅል ብ12 ለካቲት ከተማ ባጽዕ ኣብ ዝኣተወትሉ፣ ፕረዚደንት ኢሳያስ ኣፈወርቂ፣ ሚኒስተራት፣ ሓለፍቲ ህግደፍ፣ ኣመሓደርቲ ዞባታት፣ ኣዘዝቲ ሰራዊት፣ ህዝቢ ከተማ ባጽዕን ነጋድያንን ኣብ ዝተረኸብሉ ድሙቕ ኣቀባብላ ተገይርላ። እታ ሽግ ዕጥቂ ገድሊ ዝዓጠቑ መንእሰያት እናተበራረዩ ብናይ እግሪ ጉዕዞ ሒዞማ ዝኣተዉ ኮይና፣ ንኽብሪ ጽምብል ብሩራዊ ኢዮቤልዩ ዝተዳለወ ምርኢት ካርኒቫል መሪሓ ኣብ ጎደናታት ድሕሪ ምዛር ኣብ ማእከል ስጋለት ቀጣን ተተኺላ። ምስታ ሽግ ካብ እምሃይመን ናቕፋን ዝመጹ መንእሰያት ንኤሪና ኣብ ዝሃብዎ ሓበሬታ፣ ንኽብሪ እቲ ረዚን ታሪኽ ዘለዎ ጽምብል ሽግ ወሊዖም ናይ እግሪ ጉዕዞ ምክያዶም፣ ኪኖቲ ዝፈጥረሎም ሓበን ንዕቤትን ምዕባለን ሃገሮም ዝያዳ ሓላፍነት ዘሰክሞም ምዃኑ ገሊጾም። ናይ ጉዕዞ ድመጽእ ድሌና መራ፣ ኣወል ማ ጉዕዞ ቤለውና መራ ኮ፣ እና ፈርሓኮ እግሉ። እግልሚ ሓተ ታሪክ ተአምር። እታ እለ እነ ወራስካው፣ እንታ ታሪክ እለ ነርኤካው ፈጅር የን ግላ ግራኮ ላው ተውርሱቱ። ኣደል መራ ብል ጉዕዞ እለ ኣነ መራ ሕቡን ኣነ፣ ኣነ ወደትለ የን መራ እንሰር ማ ገልገል ሪየም ሓዘ ገብኒ መራ ተጋደልቲ እትል ማዕረድ ኣላ ኤግዚቢሽን እትርኤ ቀድር፣ ሃ? ዲቡ ኩሉ መራ በዓል ዓባይ ኣሳእታ ኣና በስ ምን ለዓል ልግባእ። ዝኽርቶም ህዝባዊ ተጋደልቲ ዝገበርናዮ ጉዕዞ ብጣዕሚ ሓበን ይስምዓኒ። በቲ ሓደ ኸዓ ሓደ ዓብዪ ነገር ክመሃር ክኢለ ኣለኹ። ምኽንያቱ ንሕና ናይ ሰዓታት ወይ ናይ ገለ ረፍና ንጓዓዝ ነርና። እቲ ንሕና ዝተጓዓዝናዮ ብዝሒ ሰዓታት ንሶም ብብዝሒ መዓልታት ይጓዓዝዎ ነይሮም። ንዓና ከም ተመክሮ የብልናን፣ ናይ ጉዕዞ ናእሽቱ ምዃንናን ካልእን ዝገደፈልና የብሉን። ማዕረ ክንደይ ከቢድ ምንባሩ ግን ብዘይ ነጋሪ ባዕልና ከነረጋግጾ ክኢልና ኣለና። ዘካየድዎ ናይ እግሪ ጉዕዞ ንዝኽርቶም ደኺምና ከይበሉ ብርሃን ናጽነት ዘጓናጸፉና ጀጋኑ ሰማእታትና ምዃኑ ዝሓበሩ ካብ ዞባታት ደቡብ ቀይሕ ባሕርን ጋሽ ባርካን ደቡብን ዝመጹ መንእሰያት ብወገኖም፣ ብልምዓት ሃገርና ንምኹላዕ ኣብ ኣሰሮም ኣለና ክብሉ መብጽዕኦም ንትግባረ ለበዋ ስዉኣት ኣረጋጊጾም። ካብቲ ዝጸንሐኒሲ፣ ካብቲ ዝጸንሐኒ መሰረት፣ ምኽንያቱ ኣነ ጽቡቕ ስለ ዝጸንሐኒ ጽቡቕ ክቕጽል እየ ዝብል፣ ብምሉእ ተወፋይነት ከኣ ክሰርሕ እየ ማለት እዩ። ንኹለን ደቂ ኣንስትዮ ከኣ ኣነ ኣጆኽን፣ እዚ ሕድርና እዩ ማለት ሃገር ንዓና እያ፣ ካባና ሓሊፋ እሞ ናብ መን እያ እየ ዝብል ንኹለን ደቂ ኣንስትዮ ኤርትራ ማለት እዩ። ፈንቅል ሓዳምነላ መራ ረሳ ሓዳምነል ያሰኬደን ምሰበታ መራ ፈርሓነ ካህኒ ማዕናሃ ኣዒድቲ ገባሰጋለሁ ዮ ሃይቴህተን ዑንዳኒቴ ግላሃ ከዳህ ያን ገደ ኬን ሂጋዕሳሃ ኣናህ ያን ቲሃ ማዕናህ እኒ ነብሲኪ ሙርታሕ ኣኬኒ ከን። ሽግ ፈንቅል ክሳብ 15 ለካቲት ተወሊዓ ክትቅኒ ምዃና ተፈሊጡ ኣሎ። ነዚ ብርሃን ናይ 25 ዓመታት ዝኾልዑልና ሰማእታትና ንምዝካር ሽግ ፈንቅል ኣብ ከተማ ባጽዕ ተኾሊዓ። ፈንቅል ጩራ ምሩእ ብርሃን። ሄርሞን መኮነን ካብ ወደባዊት ከተማ ባጽዕ ማእከል ስጋለት። ፕሬዚደንት ኢሳያስ ኣፈወርቂ ኣብ ወደባዊት ከተማ ባጽዕ ንዝተዘኮነ ብሃገራዊ ኮንፌደሬሽን ሰራሕተኛታት ኤርትራ ዝውነን መሰልጠኒ ማእከል ሎሚ 13 ለካቲት መሪቑ። እቲ ብምውሃድ ሃገራውያን ኩባንያታት ህንጻ ቀይሕ ባሕርን ሳዋን ዝተሃንጸ መሰልጠኒ ማእከል ናይ ኤሌክትሪሲቲ፣ ስራሓት ዕንጸይትን ሓጺንን፣ ቱሪዝማዊ ኣገልግሎትን ካልእ ምስ ባሕሪ ዝተኣሳሰር ስልጠናታትን ምሃብ መሰረታዊ መሳለጥያታት ዓጢቑ ንስራሕ ድሉው ኮይኑ ከም ዘሎ ተፈሊጡ ኣሎ። እቲ በዓል ሰለስተ ደርቢ ህንጻ ብዘይካትን መሰልጠኒ ዘገልግል ክፍልታት፣ ኣብያተ ጽሕፈትን ሓገዝቲ ክፍልታትን ዘጠቓለለ እዩ። እዚ ከምዚ ኢሉ እንከሎ፣ ብምኽንያት ብሩራዊ ኢዮቤልዩ ስርሒት ፈንቅል ዝተዳለወት ንብረታዊ ቃልሲ ህዝቢ ኤርትራ ብሓፈሻ፣ ንቅያ ስርሒት ፈንቅል ድማ ብፍላይ ተዘንቱ ተርግእ ዓዲ ዕለ ዘርእስታ ሰነዳዊት ፊልም ብ12 ለካቲት ኣብ ሲነማ ስጋለት ንምርኢት ቀሪባ። እታ ፊልም ንከተማ ባጽዕን ምሕራር ዝተኸፍለ ረዚን ዋጋ፣ ኣፈጻጽማቲ ስርሒትን ተወፋይነት ተጋዳላይን እተንጸባርቕ ኮይና፣ ታሪኽ ናብ ወለዶታት ንምስግጋር ዝዓለመት እያ። ብዘይካታ ሰነዳዊት ፊልም ብቋንቋታት ትግርኛን ሳሆን ድራማን ደርፍታትን ከም ዝቐረበ ወኪል ኤሪና ካብ ከተማ ባጽዕ ሓቢሩ። ማሕበራት ገድሊ ብምኽንያት ጽምብል ዝኽሪ ስርሒት ፈንቅል ነቲ ስርሒት ንምዕዋት ዝተኻየደ ቃልስን ዝተኸፍለ መስዋእትን ከምኡውን ማሕበራዊ ናብራን ተጻዋርነትን ተጋዳላይን ዝገልጽ ትሕዝቶ የቕርባ ኣለዋ። ፍረወይን ፍጹም ተወሳኺ ጸብጻብ ኣለዋ። ብምኽንያት ጽምብል ዝኽሪ ስርሒት ፈንቅል ማሕበራት ገድሊ ኣብ ስርሒት ፈንቅል ንዕርድታትን እልቢ ኣልቦ ኣጽዋርን ጸላኢ ንምስጋር ንዝነበረ ጽንኩርነትን ክብደትን ከምኡውን ተጻዋርነትን ተበጃውነትን ተጋዳላይ ህዝባዊ ግንባር ሓርነት ኤርትራን ዝገልጽ ትሕዝቶ ሒዘን ቀሪበን ኣለዋ። እቲ ቀሪቡ ዘሎ ትሕዝቶ ንዕጥቂ ህዝባዊ ሰራዊት፣ ዝነበረ መራኸቢታት፣ ዝተኸተሎ ስልቲ ውግእን ዓሪድሉ ዝነበረ ከባቢታትን፣ መነባብሮ ተጋዳላይ፣ ከምኡውን ዝተፈጸመ መዳርግቲ ኣልቦ ጅግንነትን ዝተኸፍለ መስዋእትን ዘንጸባርቕ እዩ። ስጋለት ዓይኒ መሸንቆቓ ገመድ ብዝብል ቴማ፣ ስጋለት ቀጣን ንምስጋር ኣጋርን ታንከኛታትን ንዘካየድዎ ውሁድ መጥቃዕትን ዝተኸፍለ መስዋእትን ብመልክዕ ቅርጻ ዘቕረበ ስነ ጥበባዊ ሙልጌታ ወልደትንሳኤ፣ ነዚ ረዚን ታሪኽ ብዝተፈላለየ ኣገባብ ምግላጽ፣ ኣውራ ናብ መንእሰያት ንምስግጋሩ ዘለዎ ረብሓ ዓቢ ምዃኑ ኣብሪሁ። ሓደ ፈንቅል ማለት ከምዚ እንዳጣቓዕካ ዝተኣትወ ኣይኮነን። ፈንቅል እቲ ዝኸበደ ኲናት እዩ ነይሩ ክብል እኽእል እየ። ነቲ መንእሰይ ብውሕዱ መስዋእቲ፣ ክንድዚ ዓይነት መስዋእቲ ከፊሉ ፈንቅል ክውን ከም ዝኾነ ንኽትረድኦ ይሓይሽ። ክብደት ናይ ፈንቅል እንታይ ከም ዝነበረ ንኽንርዳእሲ ዓቢ ትምህርቲ ክትኮኖ እያ ዝብል ተስፋ ኣለኒ ኣነ። ስጋለት ቀጣን ካብ ዝሰገራ ታንክታት ንታይገር መሪሑ ዝኣተወ ተጋዳላይ ተስፋይ ገብረሂወት ብወገኑ፣ ትሕዝቶ እቲ መደብ ብዝኽሪ ናብቶም ህይወቶም ንሓርነት ህዝቦምን መሬቶምን ዝበጀዉ ጀጋኑ ብጾቱ ከም ዝመለሶ ብምሕባር፣ መንእሰያት ታሪኾም ብዝግባእ ክፈልጡን ሃገሮም ብልምዓት ክኹልዑን ሓጋዚ ከም ዝኾነ ኣብሪሁ። ነቲ ናይ ስርሒት ፈንቅል ድምቀት ማለትሲ፣ ፈንቅል ከም ፈንቅል ንመግዛእቲ ንናይ መወዳእታ ካብ ኤርትራ ቦርቂቕካ ንምድርባይ ዝተገብረ ስርሒት ስለ ዝኾነ፣ ኣብቲ ሰዓት ኣብታ ታንኪ ዝነበርና ኣባላት ከም ሓደ ኮይንና ንጸላኢ ከም ሕሱም ኢና ቀጥቂጥናዮ። እቶም ሽዑ ምሳይ ዝነበሩ ኣባላት ዝነበሮም ኒሕን ቆራጽነትን ኮቶ ይርስዖን እዩ። ሌተናል ኮሎኔል ተኽለዝጊ ሙሴን ኣቶ ኣብርሃም ሃብተሚካኤልን ድማ፣ እቲ ምርኢት ንታሪኽን ፈጸምቱን ኣብ ሓደ መኣዲ ዘራኽብ ብምዃኑ፣ ኣገዳስነቱ ዕዙዝ ከም ዝኾነ ብምሕባር፣ ነዚ ዛንታን ዝተሓልፈ መስተንክርን ንነጋድያን ንምርዳእ ዝተፈላለየ ስእልታትን ስነዳዊ ፊልምን ተዳልዩ ከም ዘሎ ገሊጾም። እቲ ቀንዲ ዕላማ ናቱ እውን ብመሰረቱ ነቲ መንእሰይ ወለዶ ወይ ከዓ ዝመጽእ ወለዶ፣ ጀነሬሽን ማለት እዩ፣ ንዕኡ ታሪኽ ንምትሕልላፍ ወይ ከዓ እቲ ዝተፈጸመ ናይ ቅድሚ ሕጂ ቅያታት ብምሉእ ንዕኡ ንምግላጽ ተባሂሉ እዩ። ስለዚ ታሪኽ ንዕኡ ንምውራስን ንዕኡ ንምትሕልላፍን እዩ እቲ መሰረታዊ ዕላማ ናይዚ ጌርናዮ ዘለና። ሕጂ ነዚ ዕላማ እዚ ክንወቅዕ እንተ ደኣ ኮይኑ ከዓ በዚ ዝተፈላለየ ሕጂ ክጠቕሰልኪ ዝጸናሕኩ ዝተፈላለየ መደባት ብመልእኽቲ ብኸምኡ ጌርና ድማ ከዓ ከነቕርቦ ክኢልና ማለት እዩ። ብርግጽ ከዓ እዚ ንሕና ርግጸኛታት ኢና፣ እቲ መንእሰይ ወለዶ ካብዚ ኩሉ እዚ ቀሪቡ ዘሎ መደባት ሓደ ፍልጠት ክቐስምን ሓደ ታሪኽ፣ ሓደ ተወርሶ ክወስድንሲ ምሉእ እምነት ኣለና ብወገንና ንብል። እቲ ገሊኡ ዘርከብሉ ብዓይኖም ወይ ዝሰምዕዎ ስለ ዝኸውን፣ እዚ ከምዚ ዓይነት ምርኢት ከኣኒ ብኸመይ ተሓሊፉ፣ እንታይ ዓይነት ዕጥቂ ነይሩ፣ እንታይ ዓይነት ኣሰራርሓ ነይሩ፣ እንታይ ዓይነት ተጻዋርነት ነይሩ፣ እቲ ንብረትን እቲ ዝነበረ ሰብን ስለ ዝገልጾ፣ ንምልላይ ዓቢ ጽቡቕ ኮይኑ ይስምዓኒ። መብዛሕትኡ ከማን እቶም መንእሰያት ዝሓቱና ሕቶታት ይበዝሕ። እቲ ምርኢት ዝተዓዘቡ ነጋድያን ብወገኖም፣ እቲ ትሕዝቶ ንዝተፈጸመ ኤርትራዊ ጅግንነት ዘጉልሕ ኮይኑ ከም ዝረኸብዎ ብምምልካት፣ ኣብ ክንዲ ኣጋጣሚታት ጥራይ ምጽባይ፣ ወለዶታት ዝውከስሉ ቀዋሚ ቦታ ክህሉ ተላብዮም። ታሪኽሲ ይወራረስ እዩ። ምሽ ንሓደ ሰብ እቲ ዘሐጉሰካ ነገርስ ሞይቱ ኣይተርፍን እዩ። ኣብ ኤርትራውነት ታሪኹስ ይሰጋገር። That's why ኸኣ ዓመት መጸ ነዚ በዓል እዚ ንምብዓል ህዝብን መንግስትን ኤርትራ ደው ኢሉ ዘሎ ማለት እዩ። ሕጂ እዚ መልእኽቲ ናይዝስ እቲ ዝተኸፍለ ዋጋስ ክፈልጦ እቲ መንእሰይ፣ ከምኡ ድማ ንዝቕጽል ወለዶ ከሰጋግራ ተኾይኑ እዛ ሃገርሲ ኣብዚ ዘሎ መልእኽቲ ረዚን እዩ፣ ልቢ ዝደሊ መልእኽቲ እዩ ዘለዎ ኣብዚ ማለት እዩ። والله اللي رأيكو أنا تمام، الحمد لله تمام، مرة واحد ذات عجبني وبسطكم إنه يعني. عشان كده ذات اللي እግላ ምትሓትና ለሀለው ጂል ወሕና ከማን ለዓሬና እቦ ግና ኣምር ከማን ግና ብዙሕ ለይት ማለት ሱረት ሌጠ ኣይኮኒን ምስጢራት ሖድ አለቡን ያኒ ብዙሕ ብዲቡ ያኒ ንሕና እንደርኤናሁ ያኒ እግል ንርከብ ምና ሓጃት ማዕና ናያ ንዳል ለዓላ ናይ ተእሪክ ለዓላ አይ ሓጅ ማዕና ምልል ያነ ተእሪክ ንውርስ ሀሌነ ማለት ከአፎ ሓለፈው መሪር ክም ዐለ ለንዳል ወንዳል ከአፎ ዐላ ወሰበብ ሚቱ እግል ምት በገሰው ክምሰልሁ ለወደው ያነ እግል ሕርየት እግል ሸዐቦም እግል ለአንግፎ እግሉ እንደ ቤለው ተሊ ያነ አሽያእ ያኒ ብሓጀት ሳህላ ያኒ ልትርኢ ይኮን እዩ። እዚ ቀጽሪ እዚ ቅድሚ 25 ዓመታት ዝተፈጸመ ታሪኽ የዘንቱ ኣሎ። ታሪኽ ናይቲ ወዲ ሰብ ክጾሮ ይኽእል ዘይመስል ክብደት፣ ታሪኽ ናይቲ ሓይሊ ሞት ስዒሩ ህላወና ዘረጋገጸ ስርሒት። ክብርን መጎስን ነቶም ወነንቲ እዚ ታሪኽ እዚ ክንከውን ዘብቅዑና ጀጋኑ። ፈንቅል ጩራ ሙሉእ ብርሃን። ፍሮይን ፍጹም ካብ ወደባዊት ከተማ ባጽዕ። ብዛዕባ እዚ ፈንቅል ጩራ ምሉእ ብርሃን ብዝብል ቴማ ዝጽንበል ዘሎ ዝኽሪ ብሩራዊ ኢዮቤልዩ ስርሒት ፈንቅል ተወሳኺ መብርሂ ንክትህበና ኣብ ከተማ ባጽዕ ንትርከብ ልእኽቲ ኤሪና ጋዜጠኛ ፍረወይኒ ፍጹም ቴሌፎን ክንውከሳ ኢና። ፍረወይኒ፣ ከመይ ተምሲ? ከመይ ተምሲ ኣዲም? ሕራይ፣ ድሮ ዝሓለፈ ሰለስተ ዜናታት ብዛዕባ መደባት ጽምብል ፈንቅል ስለ ዝኾነ ገለ ስእሊ ረኺብና ኣለና። ምሉእ ስእሊ ንክህልወና ምእንቲ ነቲ ሃዋህው እንተ ትገልጽልና፣ ክሊማ፣ ዋሕዚ ነጋድያን ፍሉይ ጦብላሕታ ዝፈጠረልኪ ካልእን ማለት እየ። ክሳብ ሕጂ ተኻይዶም ዘለዉ መደባት ኣብ ዜና ክግለጽ ዝቐነየ፣ ኩለን ማሕበራት ገድሊ፣ ትሽዓተ ንኡሳን ዞባታት ሰሜናዊ ቀይሕ ባሕሪ፣ ሚኒስትሪ ምክልኻል ኣቕሪቦምዎ ዘለዉ ትሕዝቶ ናይ ትረኻ መደብ፣ ስፖርታዊ ውድድራት፣ ምርኢት ባዛርን ካልእን ክጥቀስ ይከኣል። ብዝሒ ነጋድያን ኣዝዩ ልዑል እዩ ዘሎ። እቲ ቅድሚ 25 ዓመታት ኣይሂ ዝዘንቦ ዝነበረ ሰማያት እዛ ከተማ፣ ሎሚ ጠሊ ሓዚሉ ኣዝዩ ደስ ዘብል ክሊማ ሒዙ ኣሎ። ኣብ ናይ ሎሚ ዓመት ጽምብል ብርክት ዝበለ ቁጽሪ ዘለዎ ብዝሒ መንእሰያትን ቆልዑን ክትርኢ እንከለኻ፣ ኣዝዩ ዝምስጥ እዩ። ሕራይ ፍረወይኒ፣ እቲ መደባት ትማሊ 12 ለካቲት ካብ ዝኽፈት ክሳብ ሎሚ ዝነበረ መደባትን ትሕዝቶኡን ኣሕጽር ኣቢልኪ እንተትገልጽልና። ሄሎ። ትሕዝቶ እቲ መደባት ኣብ 1990 ዝተኻየደ ስርሒት ፈንቅል፣ ተጋዳላይ ዓጢቕዎ ዝነበረ ኣጽዋር፣ መነባብርኡ፣ ኣታሕዛ መዛግብትን ድፋዕን፣ ንርዝነት ስርሒት ንምዕዋቱ ዝተራእየ ጅግንነት፣ ብሓፈሽኡ ነዚ ዝገልጽ እዩ። ኣነ ኣብ እዋን ፈንቅል ኣብ ኣእምሮይ ትመጸኒ ቃል ኣላ ኣዲብ፣ ጸላኢ ዓሻ እዩ ትብል። ዓለም መመላእታ የብላን። ሎሚ ንመጀር ጀነራል ገረዝግሄር ዓንደማርያም ውጩ ክረኽቦ ምደለኹ እታ ቃል ሕጂ እውን ክደግመለይ፣ ዋላ እኳ ኣብ ኣእምሮ ነፍሲ ወከፍና እንተሎ። ጸላእትና ናይ ብሓቂ ዓያሹ እዮም። እቲ ምንታይሲ ንህዝቢ ኤርትራ በቲ ነገራዊ ጥራይ እዮም ዝመዝንዎ። ብብዝሑ ዝዓጥቆ ሓጻውን፣ ዝለብሶ፣ ዝምገቦ ገለ። እቲ ንሓይሊ ሞት ግምት ከይሃበ መዓስ ይበልዕ፣ ኣበይ የዕርፍ፣ እንታይ ይለብስ፣ እቲ ሳይንስ እኳ መሰረታዊ ጠለብ ወዲ ሰብ ኢሉ ኣብ ቀዳማይ ዘእትዎ ነገርሲ፣ ኣብ ህይወቱ መስርዕ ከይሃበ ዕላምኡን ሸቶኡን ጥራይ ከማዕዱ ዝገብሮ ሓይሊ እንታይ ምዃኑ ክርእዩ ዘይክእሉ ምዃኖም። ካልኣይ ድማ ንዝምድና ዶ ምሕዝነት ባዕዲ ክብሉ ናብ ዝኸዶ ይፈልጥ፣ ባህጊ ይብሉ፣ ሓጻውን ጠፍጢፎም እቶ ጥራይ ዝብልዎም፣ ኣዲኦም ኣይትርአ ብሚልዮናት ዝቑጸሩ መንእሰያት ኣብ ፈቐዶ ስንጭሮ እዛ ሃገር ተሰትዮም ተሪፎም ዘለዉ ሓደ ካብ ዕሽነቶም እዩ። ካልእ ኣብ ባሕሩ መሬቱ ከም ከብዲ ኢዱ ዝፈልጦ መሬት ጅግና፣ ግዜ ከተናውሐሉ እምበር ክትዓግቶ ከመይ ጌርካ ይከኣል? እዚ እውን ዕሽነት እዩ። ስለዚ እንታይ እየ ክብለካ ደልየ፣ ትሕዝቶ እቲ መደባት ንዕሽነት ጸላእትና እውን ከይተረፈ ዘጉልሕ እዩ። ወይኒ፣ ካብ ትዕዝብትኽን ካብ ዝረኸብክዮ ርእይቶታትን ቀሪቦም ዘለዉ መደባት ንዝሓለፈ ታሪኽ ኣብ ምውራስ ክሳብ ክንደይ ጸለውቲ እዮም? ጽልዎ ዓቢ እዩ። ምናልባት ይበዝሕ ይውሕድ እምበር፣ እቲ ኣፍልጦ ጸኒሑ እንድዩ፣ የለን ክበሃል ኣይከኣልን እዩ። ህዝባዊ ግንባር ታሪኽ ካባ ኣለና ኢልካ እንተሓቲትካዮም ብፍጹም ኣይዛረቡን እዮም። ኣብ ከምዚ ኣጋጣሚ ግን ናብቲ ናይ ሽዑ ህሞት ስለ ዝምለሱ መስለኒ፣ ናይ ነብሲ ወከፍ ቦታ፣ ጎቦ፣ ስንጭሮ፣ ገረብ እውን ከይተረፈ ዝተፈጸመ ታሪኽ ካብ ዕላሎም ክትእክብ ትኽእል ኢኻ። ምስቲ ቀሪቡ ዘሎ መደባት ወሲኽካ ሓደ ምሉእ ዛንታ ሒዝካ ምውጻእ ዘጸግም ኣይመስለንን። ስለዚ፣ ኣብ ምስግጋሩ፣ ኣብ ምፍላጡሲ፣ ኣብ ጽልዋ ብዓቢኡ ኣብ ምሕዳር፣ ልዑል ተራ ኣለዎ ኢለ እየ ዝኣምን። ዘቐነኺ ዜናዊ ሸፈነ ተሳታፍነትን ጦብላሕታን ነጋድያን ኣብዚ ረዚን ታሪኽ ሒዙ ዝጽንበል ዘሎ ዓቢ በዓል፣ ከመይ ኣሎ? እቲ ሰዓታት ከይተረፈ ንግሆ ሰዓት 7 ኣብቲ ናይ ምርኢት ቴንዳታት ብዝሒ ሰብ ኣሎ። እቶም ነቲ ምርኢት ንምግላጽ፣ ንምሕባር ተዳልዮም ዘለዉ ሰባት፣ ሙቐቱ ቴንዳ ስለ ዝኾነ፣ ሙቐቱ፣ ክሊምኡ ገለ ከይበሉ ሙሉእ መዓልቲ ተተኺሎም እዮም ነቲ ህዝቢ ክብልዎ ዝኽእሉ፣ ዝውዕሉ። እቶም ነጋድያን እውን ሰዓታት ኩሉ፣ ብሙሉእ ሰዓታት ምሸቱ ቀትሩ 10 ግዜ ኣብቲ ቴንዳታት እንዳኣተዉ ዘቕርብዎ ሕቶታት፣ ኩሉ ነገር ምስኡ ክፈልጡ ዝገብርዎ፣ እቲ ኣድህቦ ዝህብዎ ነገርሲ፣ እቲ ዘለዎም ሃንቀውታ እንድዩ ዘርኢ። ስለዚ ብተምሳጥ እዮም ዝከታተልዎ ዘለዉ። ሓንሳብ በጺሖም እውን ዘይኮነስ፣ 10 ግዜ እንዳተመላለሱ ሙሉእ መዓልቲ ምስቲ ታሪኽ እዮም ዝውዕሉ ዘለዉ። ስለዚ ብጣዕሚ ዝድነቕ ተመስጦ ኣሎ። ሕራይ ፍረወይኒ፣ ብኣሽሓት ዝቑጸር ህዝቢ ኣብ ሓንቲ ከተማ ክትእክብ ብዙሕ ነገራት ኢኻ ከተዳሉ ዘለካ። ስለዚ ብፍላይ ድማ ወሃብቲ ኣገልግሎት ትካላት በዚ መንጽር እዚ ድልውነት እዘን ትካላትን ኣቕርቦተን ኣመልኪትኪ እንታይ ሓበሬታ ትህብና? ወሃብቲ ኣገልግሎት ኣጋጣሚ ዞባ ሰሜናዊ ቀይሕ ባሕሪ ብዘይካቲ ዓመታዊ ዝካየድ ስርሒት ፈንቅል ሰለስተ ዓበይቲ ጽምብላት ኣሕሊፉ ኣሎ። 25 ዓመት ምሕራር ናቕፋ፣ ምድምሳስ ናደው እዝን 30 ዓመት ምድምሳስ ውቃው እዝን። ስለዚ ቀሊል ዘይኮነ ተመክሮ እዩ ተጠርዩ ዘሎ ኣብዚ። ከም ውጽኢቱ ድማ ኣብ ኩሉ ነገር ተዋዲዱ፣ ብጽፉፍ እዩ ዝኸይድ ዘሎ። ነጋድያን ከኣ ኣብ ዝደለይዎ፣ ኣብቲ ዝብህግዎ ኩሉ፣ ድሌታቶም እናማልኡ ድምቀት ሂበንኦ ኣለዋ ክብል እኽእል። ከም ጋዜጠኛን ተዓዛቢትን ብፍሉይ ዝሰሓበኪ ኩርናዕ ይኹን መደብ እንተሎ፣ ኣካፍልና። እዋ፣ እቲ ናይ ምስትውዓል ዝሕግዝ ኣካላት ተዘይውሒዱ ወይ ከኣ ዓቕሚ ተዘይተሳኢኑ፣ ኩሉ ነገር ኣካልካ ስሒቡ እዩ ዘቑመካ። ኣየናይ ትትንክፍ፣ ነየናይ ትገድፍ ኣጸጋሚ እዩ። ግን ሕቶኻ ንምምላስ ኣዲብ፣ ንስጋለት ቀጣን ንምስጋር፣ ኣጋርን ታንከኛታትን ዘካየድዎ ስርሒት ትገልጽ ቅርጻ ኣቕሪባ ኣላ፣ ከምቲ ኣብ ዜና ዝነበረት። ኣብታ ቴንዳ ሓደ ካብቶም ጅግንነታዊ መስዋእቲ ዝኸፈሉ ታንከኛታት ስዉእ ኳንደባ እዩ። ዕለት 11 ካብ ዝኣትዋ ቀዳመይቲ ታንኪ እያ ተዘይተጋግየ። ጓሉ ወይኒ ትበሃል ኣብኡ ኣላ ኣብቲ ቴንዳ። ታሪኽ ኣቦኣን ብጾቱን ኣብ ዝግለጸሉ ዘሎ ስነ ጥበባዊ ምርኢት ማለት እዩ። ኣካሉ ኮይና ታሪኽ ወላዲኣ ክንበብ እንከሎ፣ ነታ እሱ ሒዝዋ ዝኣተወ እሞ ምስኡ መስዋእቲ ዝኸፈለት ታንኩ ተጎዝጊዛ ብምስላ ተሰሪሓ ዘላ፣ ነቲ ታሪኽ ክዝንቶ ከሎ ዝተሰምዓ ሓበን ብምግላጽ ተድምቖ ኣላ። ካብዚ ዝዓቢ ነገር የለን። ሰብ ነባሪ ኣይኮነን። ምናልባት ኣብቲ ታሪኽ ኣቦኣ፣ ኣብ ኣሰር ኣቦኣ ኮይና፣ ነቲ ዘሐብን ኤርትራዊ ጅግንነት እሳ እውን ከም ስጋ መጠን ክትገልጾ ክትርኢ ከለኻ፣ ንወይኒ ብውክልና ኩሎም ኤርትራውያን መንእሰያት እንተርእያ፣ ሕድሪ ስውኣትና ብልክዕ ይውረስን ይትግበርን ከም ዘሎ ዘረጋግጽ እዩ። ስለዚ ክሳብ ሕጂ እታ መንእሰይ ካብ ኣእምሮይ ኣይከደትን ኣላ። እቲ ትዛረቦ ዘላ፣ እቲ ትቦ ዘላ መግለጺ ነቶም ነጋድያን እውን ብጣዕሚ እዩ ዝስሕበካ። ልእኽቲ ኤሪና ኣብ ከተማ ባጽዕ፣ ጋዜጠኛ ፍረወይኒ ፍጹም፣ ስለቲ ዝሃብክና ተወሳኺ መብርሂ ነመስግነኪ። ብሩኽ ምሸት። ሕራይ፣ ብሩኽ ምሸት። ናብ ካልእ ዜና ምስ ንሰግር፣ ምምሕዳር ከተማ ሓጋዝ ጽሬትን ግርማን ናይታ ከተማ ንምውሓስ ኣብ ርእሲቲ ምስ ነበርትን ኣባላት ህዝባዊ ሰራዊትን ተወሃሂዱ ከካይዶ ዝጸንሐ ወፈራታት ጽሬት፣ ጠንቂ ተመሓላለፍቲ ሕማማት ንምክልኻልን ንምግታእን ኣበርቲዑ ይነጥፍ ከም ዘሎ ሓቢሩ። በዚ መሰረት፣ እቲ ምምሕዳር ብልዕሊ 2.5 ሚልዮን ናቕፋ ህዝባዊ መሕጸቢ ሰብነትን ዓይኒ ምድርን ሃኒጹ። እዚ ኣብ ከባቢ ምውፋር ኣውቶቡሳት ዝተሰርሐ ዘመናዊ 12 ክፍልታት መሕጸቢ ሰብነት፣ ሽዱሽተ ዓይኒ ምድርን ሓደ መኽዘንን ዘጠቓለለ እዩ። ኣብቲ ናይ ምራቕ ስነ ስርዓት ዝተረኸበት ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ኣብ ዘስምዓቶ ቃል፣ እቲ ዘመናዊ ህንጻ ኩነታት ናይቲ ከባቢ ኣብ ግምት ብምእታው ከም እተሰርሐን ኣብ ምውሓስ ጽሬት ከባቢ ኣበርክቶ ከም ዝህልዎን ብምሕባር፣ ዝከታተልዎ ሰራሕተኛታት ተቖጺሮም ከም ዘለዉ ኣብሪሃ። ነበርቲ ብወገኖም፣ ምህናጽ ዘመናዊት ማሕጸቢ ሰብነትን ዓይኒ ምድርን ጥዕና ከባቢኦም ኣብ ምውሓስ ዘለዎ ኣስተዋጽኦ ልዑል ብምዃኑ፣ ግቡእ ኣጠቓቕማ ከዘውትሩን ክዕቅብዎን ምዃኖም ኣረጋጊጾም። ሃማመተኤ ዞባ ደቡብ ኣብ ሃገራዊ መርመራ ሻምናይ ክፍሊ ልዑል ነጥቢ ንዘምጽኡ 104 ተምሃሮ እቲ ዞባ ብ11 ለካቲት ሽልማት ዕንዳማሶ ሂቡ። ዕላማ ናይዚ ንፈለማ ግዜኡ ንብሉጻት ተምሃሮ ዞባ ደቡብ ክወሃብ ዝተወሰነ ሽልማት ዕንዳማሶ፣ ተምሃሮ ቅዱስ ቅንኢ ኣሕዲሮም ተወዳዳርነቶም ንምብራኽ ዝዓለመ ምዃኑ ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ ሓቢሩ። ንኹሉ ባህግታት ሃገር ክፍጽም ዝኽእል ብቑዕን ውፉይን መንእሰይ ምህናጽ ካብ ዓበይቲ ዕላማታት ማሕበር ከም ዝኾነ ዝጠቐሰ መንእሰይ ግርማይ፣ መንእሰያት ፍቕሪ ትምህርቲ ንኽሓድሮም ኣብ ምጉስጓስ፣ በብዝንባሌኦም ብምውዳብ መዘናዊ ምኽሪ ከም ዝረኽቡን ተመክሮ ከም ዝለዋወጡን ንምግባር ዝሕግዙ መደባት ተሰሪዖም ይስርሓሎም ከም ዘሎ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ንብሉጻት ተምሃሮ ምትብባዕ ኣብ ምድንፋዕ መስርሕ ምምሃር ምስትምሃርን እወታዊ ግደ ከም ዘለዎ ብምሕባር፣ ልዑል ነጥቢ ብምምጻእ ንሽልማት ዕንደማሶ ዝበቕዑ ተምሃሮ ንኸምኦም ተምሃሮ ኣብ ምሕጋዝን ምትብባዕን ክነጥፉ ተላብዩ። ኣብ መዛዘሚ፣ ጸሓፊ ህግደፍ ዞባ ደቡብ ኣቶ ከሊፋ ኑር ሑሴን፣ ዕዉታት ተምሃሮ ብዝረኸብዎ ውጽኢት ከይተዛነዩ ጻዕሮም ከሐይሉ ብምዝኽኻር፣ ብዘይ ሃገራዊ ንቕሓት ኣካዳሚያዊ ፍልጠት ንበይኑ ተኣምር ክሰርሕ ስለ ዘይክእል፣ ህዝቢ ኣብ ምህናጽን ምኹስኳስን ሃገራዊ ንቕሓት፣ ስነ ምግባርን ክብርታትን ተምሃሮ እጃሞም ከበርክቱ ጸዊዑ። ልዕሊ 95 ሚእታዊት ነጥቢ ብምምጻእ ዝተሸለሙ ተምሃሮ ሳሮን ስምኦንን ናሆም ሃይለን ኣብ ዝሃብዎ ርእይቶ፣ ሽልማት ዕንዳማሶ ኪኖ ምትብባዕ ኣብ ትምህርቶም ኣብ ህይወቶም ዓቢ ክብሪ ዝህብን ዝያዳ ጻዕሪ ዝድርኽን ምዃኑ ብምጥቃስ፣ ነዚ ዓወት እዚ ክበቕዑ ንዝሓገዝዎምን ዝተባብዕዎን ወለዶምን መምህራኖምን ኣመስጊኖም።